ኣባይካው ኣባይካ ይታስኖ ኣዜማ ዋደቅ ሓላ ኣግሓማ ሓየት እንተሃዜማ። ሓየት እንታ ሓየት እንታ ሓየት እንታ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወጥፋይ በጠቅ መንዳላይ። ናመትረጊሱን ሰጡት ወፍሩንም ቁመቱን እያዩ ና ና ና ና ከላሹንም ሰጡት ቁመቱን አካሉን እያዩ ሴት ይሁን ወንድ ይሁን አሞቱን ሳይለዩ ኧረ ገዳይ ኧረ ገዳይ። ድል ለሁለተኛው ነፃ አውጪ ሰራዊታችን! ድል ለናደው ሰራዊት! አሁንም ደግመን ደጋግመን እናሸንፋለን። ወደፊት! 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 ናብ ርእሲ ናይ ጸላኢ ከነመዝግቦም ዝጸናሕና ዕዉታት፣ ናይ ብድሕሪ ሕጂ ዝጸበዩና ዓበይቲ ዕማማት፣ ነዚ ኣብ ጉዕዞና ካብ የማን ናብ ጸጋም፣ ካብ ድሕሪት ንቕድሚት ምግስጋስ ዝመልኦ ስለ ዝኾነ፣ ኩሉ ግዜ እቲ ምትሕብባርን ምድግጋፍን ኣብ ደረጃ ናይዚ ከቢድ ብረት እዚ ወሳኒ ተራ ኣለዎ ማለት እዩ። ህዝባችንና ወዳጆቻችን የማያዳግም ውጤቱን፣ ጠላቶቻችን ውድቀቱን በጉጉት የሚጠባበቁት ወሳኝ ትግል ነው። ህዝባዊ ግንባር ንምድምሳስን ሰውራ ኤርትራ ሓንሳብን ንሓዋሩን ከብቅዕ ዝተወጠነ ወፍሪ ዘዕርፍ ኣይነበረን። ወራር ኣብ ርእሲ ወራራት እዩ ተኻይዱ። ሓሙሽተ ወራራት ህላወ ህዝባዊ ግንባር ክድምስሱ ኣይከኣሉን። ብኣንጻሩ መንግስቲ ኢትዮጵያ ኩሉ መዳያዊ ዕንወት እዩ ኣጓኒፍዎ። ነፍሲ ወከፍ ወራር ዓቢ ሰብኣውን ንዋታውን ክሳራ ተሰኪሙ። እቲ ተስፋ ዘቑረጾን ናይ ሓምሻይ ወራር ወፍሪ ወተሃደራዊ መንግስቲ ኢትዮጵያ ኣብ ሰራዊቱን መሪሕነቱን ዓቢ ምውዳቕ ሞራል ኣጓኒፉ። ብድምር ልዕሊ 12,000 ሰራዊት ጠፊኡ፣ ማእለያ ዘይብሉ ንዋት በሪሱ፣ ስልቲ ኲናት ህዝባዊ ግንባር እውን ተቐይሩ እዩ። ሩባ ናይ ምዖ ሕጂ ናብዚ ገጹ እዩ ቁሩብ ወሲኹ። በዚ ቁሩብ ወሲኹ፣ ካብኡ ግን እቲ ቀደም ዝነበረ ድፍዑ ከይተቐየረ ከምዚ ኢሉ ካብዚ ናይ ናሮ ተበጊሱ በዚ ክኸውን ክኢሉ ማለት እዩ። ቁሩብ ብጸጋም ወሲኹ ሓምሻይ ወራር። ድሕሪ ሓምሻይ ወራር፣ ታሕሳስ 2 ብወገን፣ እንታይ ጸረ መጥቃዕቲ ተወሲዱ። እንታይ እዚ ሕጂ ቀዳማይ ወራር ኣብ ከበሳ ተኻይዱ፣ ካልኣይ ወራር ተኻይዱ፣ ሳልሳይ ወራር እዚ ዝበልናዮ ክሳብ እዚ ደንደን ንበጽሕ ተኻይዱ፣ ራብዓይ ወራር ተኻይዱ፣ ሓምሻይ ወራር ተኻይዱ። ኣብዚ ወራራት እዚ ጸላኢ ኣዝዩ ተጨፍሊቑ እዩ። ዓቕምታቱ ኣጽዋሩ ተሰሊቡ፣ ማልያ ዘይብሉ ሰራዊት ሃሊቑ፣ ሞራሉ ኣዝዩ ተተናኺፉ እዩ። ስለዚ እዚ ዓቕሚ እዚ ኣብዚ ጥራሕ ኮንካ ኩሉ ግዜ ክትጽበዮ፣ ደድመጸካ ጥራሕ ክትከላኸል፣ ከምቲ ዝድለ ንዓ ጸላኢ ከተዳኽሞ ይኹን፣ ንዓኻ እውን ከም ክስታይ ካልእ ዘርብሓካ መንገድታት ተልዩ ክትሓስብ ወይ ከዓ ክትሰርሕ ስለ ዘለካ፣ ምስቲ ዝነበረ ምድኻም ናይ ጸላኢ ኣብ ታሕሳስ 2 እዩ ተጀሚሩ። ነዚ ግንባር ናቕፋ ክጥቃዕ ኣለዎ ተባሂሉ። እዚ ተበግሶ እዚ ንዝመጽእ ወራራት እውን ኣዝዩ ጸላዊ እዩ ነይሩ። እቲ ተበግሶ ካብ ተቃዋሚ ድፋዓትና ናይ ናቕፋ ተበጊሱ ንኹሉ ናይ ሩባ ሕዳይ ክሳብ ኩብኩብ፣ ንጸላኢ ኣባሪሩ ኣብዚ ናይ ዓሸሮም ክሳብ ነፍዓበት ዝጥምት ድፋዓት ከም ንሕዝ እዩ ኮይኑ ማለት እዩ። ኣብዚ ጸላኢ ከቢድ ክሳራ ኣጋጢምዎ እዩ። ታንክታት ብህይወተን፣ መዳፍዓት፣ ማካይን፣ ብዙሕ ቡምባ ተተኳሲ፣ ጥይት፣ ብረት ኣዝዩ መሰረታዊ ለውጢ እውን ዝገበረልና ክንብሎ እንኽእል ዓቕሚ ናይ ኣጽዋር ኢና ክንሰልብ ወይ ክንማርኽ ክኢልና። እዚ ኣብ ታሪኽ ናይ ወተሃደራዊ ክስታይና ኣዝዩ ዓብዪ እጃም ዝነበሮ እዩ ነይሩ ማለት እዩ። ሓይልና ኣረጋግጽና። ከመይ ኢሉ እዩ ህዝባዊ ግንባር ኣብ መጥቃዕቲ ተበጊሱ? እቲ እቲ ዓቕሚ ወተሃደራዊ ብረት ድዩ ወሲኹ፣ እንታይ ወሲኹ፣ ልዕሊ ኩሉ ዝወሰኾ ግን ኣተሓሳስባ ናይ ተጋደልቲ፣ ናይ ሰራዊቱ፣ እምነት ኣብ መሪሕነቱ፣ እምነት ኣብ ዘካይዶ ዘሎ ቃልሲ፣ እምነት ኣብ ነብሱ ብምጥራዩ። እዚ ከዓኒ ብሰሚናራት፣ ጎስጓስ ናይ ትምህርቲ፣ ብስፖርት፣ ብባህሊ፣ ብኩሉ መዳያት ማለት እዩ። እዚ ተጋዳላይ ክሕይል እናተገብረ ማለት እዩ። ሕፅር ኣቢልካ ግን እዚ እቲ ስንቂ ናይ ተጋዳላይ ናብዚ ደረጃ እዚ ዘብፅሖ። ናብ ብዝሒ ወጨይወት ሓበት ኣለ ወጨይወት ሓጋልና። እለ ጨይወት ባሕር እንደብና እምበል ሕነ ጨይወት ትበሃል ዛቱ ሰሪዕ ገበት ዲብና። ሂለ ላጠምጠም ኣለበላ ማይ ጨይወት ለዶል ስሌማን ልብላ ኣለ እንደምኔሽ እምብላ ማይ ጨይወት እምብላ ባለ እምብላ ታታ ለፈተት ለናብራና ለሔሰት ናብራና ታታ ምስል ዓዳስማ ለጨይወት አይነት ሓገለት ህታማ ጠልመተና ተውክት ለይ። በዓላ ያዕል እንሰር ምስላ መናበረቱ ወላ መዕርድ ሰኒ ሰበት ይኮን ሓርስ ሓብና ስክ ሕዳይ። ሕዳይ ኣማክን ኣብ ጨባ ብተለ ጀብሃት ኣምባ ምስሉ እንዳ ለህይ ወዲዕካ ስከራ ወግሬተት ለልብሉ ኣስኮ ጸባጥና ወለ ጀብሃት ላ ጠብዓን ጨባ ብታ 77 ማ ድማን ዓለው ፈለሔሳ እለ ጀብሃት ላ ተላዕለት ወዲብላ ለነሻጣትና ሰነት ወከም ገብ ዲብ ሕዳይ ምትብል ሽብህ ዕርፍ ዲብ በዓልና ርያደት እቲ ባህሊ ናይ በራጊድ ገብእ ርያደት ፍረቕ ናይ ርያደት ናይ ኩረት እገር ናይ ቮሊቦል ናይ ሚ ትብለ ወክድ ለይ ፍንቱ ኢለ ገባ ነሻጣት ኣስክለን ክልተ ሰነት ሱሳይ ወራር ለመጽእ ዲበን ነሻጣት ግሩም ዓልና ምስሉ ይን ሳፍራ ክብት ተዓለት ክልኢተን ምስል ተንጋይሳ። ሳፍራማ ተወክል ለይ መስለኒ ለመዳላይ ናይ ሱሳይ ወራር ለተአመር ሰበት ዓለት ተወክል ለይ ሕኩም ናይ ሱዳን ናይ ሕኩመት ንሜሪ ዓለት ሕኩመት ንሜሪ እትፋቅ ምስል ደርጊ ዓላግላ ወብላ ልሕዱድ ምንኬን ሰበት ደብኣ ምንና ናብራ ይዓለት ናብራ። እቲ ናይ ምክልኻል መድረኽ ተሰጊሩ ናብ ምጥቃዕ ስለ ዝተበጽሐ፣ ተበግሶ ናይ 1979 ሚዛን ሓይሊ ኣብ ምግምጋም ዓቢ ረቋሒ ነይሩ። እቲ ካብ ግንባር ናቕፋ ክሳብ ገማግም ኣፍዓበት ዝበጽሐ ጸረ መጥቃዕቲ፣ ምስቲ ናይ ሰሜናዊ ምብራቕ ሳሕል ዝተወሰነ ሓጋዝን ተመሳሳልን መጥቃዕቲ፣ ወተሃደራዊ መንግስቲ ኢትዮጵያ ኣብ ጎላጉል ክሕጸር ተገዲዱ። ፍሽለት ናይ ሓሙሽተ ወራርን ምድልዳል ደጀንን ንምርግጋጽ ዝተወስደ ዕጉት ጸረ መጥቃዕቲ፣ ህዝባዊ ግንባር ነቲ ዝነበረ ረስኒ ዘፍ ኣብ ምባልን ናይ ምግባር ተኽእሎታት ኣርእዩ። ንናይ ምጥቃዕ ዓቕሚ መንግስቲ ኢትዮጵያ ከልምሶን ነቲ መድረኽ ናብ ጃላነት ከስግሮ ክኢሉ እዩ። መድረኽ ጃላነት ንመንግስቲ ኢትዮጵያ ቀሊል ስምብራት ኣይገደፈሉን። ኣብኡ እውን ኣይተደረተን። ብዞባን ብዓለም ደረጃን ኣገዳሲ ፖለቲካዊ ምልክት ኣትሪፉ እዩ። መደብ ሓንጺጹ ክብገስ ከሎ ዘይተሓስበን እዚ ብወገንና ኸዓ ነዚ ኩነታት እዚ ስለ ዝተፈልጠ ኣብቲ ንሱ ዝመደቦ መደባት ዘይኮንስ ቅድሚኡ ወይ ከዓ ብኻልእ ስለ ዝተፈልጠ እንታይ እዩ ዝገብር? ኣብ ዘይሓሰቦ ዕለት 13፣ 14 ኩናት ይጅምር ኣብ ግንባር ናቕፋ ማለት እዩ። እዚ ታንክታት ኣሰንዩ ብየማናይ ወገን ብሩባ ምዖ ይመጽእ። ብጸጋማይ ወገን ከዓኒ ብወገን ናይ 58 ዝነበርዎ ጨጓር ታባ፣ እንዳ ህበይ፣ ገለመለ ዝበሃል ወገናት ከዓኒ ብኡ ከዓኒ መጥቃዕቲ ይጅምር። ኣብ ማእከል ከዓኒ ንደንደን ከዓኒ ከቢቡ ከየጥቅዕ። ደንደን ኩሉ ግዜ ታርጌት እያ። እምባ ደንደን ንዝኾነ ይኹን ናይ ሕልሚ ናይ ደርጊ ንኣፍሪሱ ክሓልፍ እዩ ዝሓስብ ነይሩ። ኣብዚ እተን ወራራት ክፈሽላ ከለዋ፣ እዚን መጥቃዕትታት እዚን ክፈሽላ ከለዋ፣ ሕጂ ጸላኢ እንታይ እዩ ዝገብር? ነታ ሓሲብዋ ዝነበረ መደብ ነዚ ናይ ግንባር ናቕፋ ንምኽፋስ ሳልሳይ ግንባር ዝበሃል ይኽፈት። ብደብዓት ይመጽእ። ብመርሳ ጎልጎል ገይሩ፣ ብደብዓት ገይሩ ንዓና ብድሕሬና ክመጽእ ማለት እዩ። ታንክታቱ ኣሰንዩ እዩ ድመጽእ ማለት እዩ። ስለዚ እታ ናይ ሳልሳይ ግንባር ከዓኒ ኣብኣ ንሳ እውን ድሕሪ ነዊሕ ትፈሽል። ኣብ መወዳእቱ እዛ ሓምሻይ ወራር፣ ምፍሻል ናይ ሓምሻይ ወራር እንታይ እያ ተርኢ? ኣብ ምክልኻል ነርና፣ እቲ ኩነታትና ኣብ ጃላነት፣ ጃላነት ሚንስ ማዕረ ትኸውን ማለት እዩ። ምክልኻል ጸኒሕና፣ ራብዓይ ወራር ምክልኻል ጸኒሕና። ኣብ ሓምሻይ ወራር ምስ ተወደአት ከዓ ጃልነት መጺኡ ማለት እዩ። ታሪኽ ናደው ከዓኒ፣ ታሪኽ ናይ እዚ ናደው ከዓኒ ብሰፊሑ ካብዚ እዩ ዝጅምር ማለት እዩ፣ ካብ ሻድሻይ ወራር። ምኽንያቱ ከምቲ ዝጠቐስናዮ ናይ ጸላኢ ኣወዳድባ ክሳብ ሻድሻይ ወራር ብደረጃ ግብረ ሃይላት ወይ ታስክ ፎርስ ዝተወደበ ኮይኑ፣ ኣብቲ ናይ ኣህዱታት ኣወዳድባ እንተርኢናዮ ከዓኒ ብደረጃ ብርጌዳት እዩ ነይሩ። ሻድሻይ ወራር እዚ ናይ ናደው እዝ ዝበሃል ኣጸዋውዓ ክመጽእ ከሎ ግን ብእዚ ደረጃ ተወዲቡ ናይ ኣህዱታት ኣወዳድባ ከዓ ብክፍለ ጦር ደረጃ እዩ ኮይኑ ማለት እዩ። ሕጂ ሓምሻይ ወራር ምስ ኣብቀዐ፣ ጸላኢ ከምቲ ዝጠቐስናዮ ካብ ራብዓይ ክሳብ ሓምሻይ ወራር ኣተሓሳስብኡ እውን ብመጠኑ ሓይሊ ናይቲ ሰውራ፣ ሓይሊ ናይ ህዝባዊ ሰራዊት ድልየቱ ከተግብር ከም ዘይክእል፣ ሸቶታቱ ክሃርም ከም ዘይክእል እናተረድኦ ስለ ዝመጸ፣ ሻድሻይ ወራር ከበግስ እንተኾይኑ ግን ብዝሰፍሐ ደረጃን ብኸቢድ ምድላው ክኸውን ከም ዘለዎ ኣሚኑ እዩ። ካብዚ ዝተበገሰ ሕጂ ዳርጋ 2 ዓመትን ፈረቓን ማለት እዩ። ከምዚ ንብሎ ዘለና ወርሒ 7 79 እንተ ደኣ ኣቋሪጹ ሓምሻይ ወራር፣ ዕለት 15 ወርሒ 2 82 ከኣ ሻድሻይ ወራር ጀሚሩ ማለት እዩ። ኣነ ብወገነይ ከም ዝርድኦ፣ ሰብ ብዙሕ ክርዳእ ይኽእል እዩ። ካብቲ ዝነበረ ኲናት ከቢድ እዩ ከም ምኽባድ። ከምቶም ካልኦት ወራራት ካብኦም እንዳኸበደ እንዳኸበደ እዩ ዝኸድ ኩሉ ግዜ። ፈለመርሐለት ክእነ ዐለት፣ ክእነ ዲብለ መርሐለት እንዴ ህሌነ መዳላይ ሻድሻይ ወራር አወ ሱሳይ ወራር ልዳላላ፣ ልዳላላ፣ ሚቱ ቀመሞ ጋዝ መጽእ እግሉ ሀላ ወሚ ገብእ ሀለ አሃ በገ አዳሉ ወዴ። ማስኬረት ውደው፣ ክእነ ውደው፣ እበር ክእነ እግል ትትራገዞ ቱ ጋዝ መጽአ ምን ገብእ። በቃ ለመዳላይ መረ ለህይ መዳላይ ገብአ። አባይ ጠብዓን እሊ ሚ ወደ ዐላ፣ እሊ ስነ አእምራዊ ኲናት ትብሎም፣ ተዕብየት አውመ እግልነ መዕነውየት ናያ መቃትሊን እግል ለአውድቅ እግል ትብደው ቱ፣ ክእነ እግል ትግብኦ ቱ፣ አክር አምዕሎም ተ፣ ምን እለ ወሐር እሎም ሸፈቲት ይሀለው ለልብል ደዓያት ወደ፣ ወላመ ዐለም ምስሉ ባጥረት ዐለት። ኩለ ምስሉ እሎም፣ ካሰተን እሊ እሽትራኪይን ሕነ ለልብሎ፣ ለገስገስቲ ሕነ ለልብሎ ምስሉ ባጥረት ሰበት ዐለው። ልልአበድ እግል ለአብዴነ አክር አምዕሎም ተ ልብል ሰበት ዐለ። ሕነ እበ ሒለትነ ሚ ተ፣ ጋዝ ልምጸእ፣ መዳፍዕ ልምጸእ፣ ለመጽአት ትምጸእ እግል ንዳሌ ብነ እንዴ ትበሀለ፣ ፈሐም ወደ፣ ወለ ፈሐም እቡ እግለ ቀመም ናያ ጋዝ ልንብሎ ዐልነ እግሉ ወደ፣ ዎሮት ከማስኬረቱ ክምሰል ወደ፣ እብረትመ ይንእድበር፣ ወሆ እግል ንትረገዙ ቱ ለተጅርበት ማይ ወዱ እባ ለናያ ጋንታ ሐካይምነ ልግበኦ ወለናያ ሐይሊ ሐካይምነ። ለርኡከ ምነ መጋብከ እንሰር ቆሆ እግል ቲዴ ቱ፣ ከም ክእነ ስድር እንዴ ሰደርከ ቆሆ እግል ቲዴ ቱ፣ አለያል ተዕብየት ወመዳላይ ክቡድ መዳላይ ገብአ። እቲ ክብደቱ ግን ኣነ ከም ዝርድኦ ኣብቲ ስነ ኣእምራዊ ዝነበረ ኣቐዲሙ እዩ ነይሩ። ከምዚ እዩ፣ ከምዚ እዩ፣ ከምዚ እዩ፣ ብዙሕ ክሳይ ዝመጽእ እዩ። ፈተናታት እውን ብዙሕ ነይሩ እዩ። ክሳብ እዚ ናይ ለይቲ ተኹሲ ነፈርቲ ሕደጎ ደጀናት ብለይቲ እየ ዝድብደብ ነይሩ ማለት እዩ። እዘን ዝበሃላ ሽዑ መጺአን፣ ቀደም ዘይንፈልጠን ነበርና፣ ብለይቲ እየን ዝድብድባ። ለይትን መዓልትን ሲ ቀጺሉ ዝደብደብ ናይ ነፈርቲ ማለት እዩ። እዚ ጥራሕ ኣይኣክል ከማን፣ እንተሃዲድ፣ ድሕሪ ደጀና ማለት፣ ድሕሪት እንደገና በራሾት ገይሩ እንተኻትሎ ይድርቢ ነይሩ። ሰብ መሰል ስእሊ ወይ ባምቡላታት መሊእኻስ፣ ንስሕበት ንዓና ማለት እዩ። ናብኡ ብድሕሪት ኣራጊፉሎ ጸላኢ ብመጽኣና ላዕሪ ወለ ተባሂሉ ምንታይ ስክፍታት ክሓድረና። ክሳብ እዚ ዓይነት ሽጣራ ትጥቀም ነይሩ። መድረኽ ጃልነት ንህዝባዊ ግንባር ዝሓሸን ዝዓበየን ዕድል ዝፈጠረ እዩ። ካብ ቀጻሊ ውግኣትን ደብዳባትን ብምውጻእ ኣብ ዝሰፍሐ ኩሉ መድያዊ ህንጸት እቲ ውድብ ንምክያድ ተሓጊዙ እዩ። ነፍሲ ወከፍ ዕለት ኣብ መዓላ ክትሓልፍ ዘኽእል ሰፊሕ መደባት እውን ተወጢኑ። ሰፋሕቲ መደባት ብግንባር ደረጃታት ተወዲቦም፣ ናይ ገዛእ ርእሶም ተመክሮ ሰኒዶም፣ ዕርድታቶም ምጽናዕ፣ ድፋዓት ምድልዳል፣ ናይ መዋግኢ መውዓሊ፣ መዕቆብን ናይ ሓለዋ ጁባታት ተሰሪሖም። ዓሚቕ ፖለቲካዊ ኣስተምህሮታትን ሰፋሕቲ ሰሚናራትን ተኻይዶም። 80 ብምሉኡ፣ 81 ብምሉኡ፣ እዚ 2 ዓመት እዚ ከም ዘለዎ ኣብዚ ቦታታት እዚ ተገላቢጥካ፣ ህዝባዊ ሰራዊት ከም ዝህነጽ፣ ህዝባዊ ሰራዊት ብዝተፈላለየ መንገዲ ኣብ ማሕበራዊ ህይወቱ ለውጢ ከም ዘምጽእ ዝተገብረሉ ዓመታት እዩ ክበሃል ይኽእል። ሕጂ ምናልባት ኩሉ ግዜ ብዛዕባ ናይ ተጋዳላይ ኩነታት ክግለጽ ከሎ ኣብዚ መዳይ እዚ ኣነ ንናቕፋ ከም ግንባር ናቕፋ ንህዝባዊ ሰራዊት ወይ ንተጋዳላይ ብመሰረቱ ውፉይ ተጋዳላይ፣ ውፉይ፣ ዕላማታቱ ዝወቅዕ፣ ዕላማታቱ ብክብደት ብዕምቆትን ዝርዳእ እኳ እንተኾነ፣ ኣብ ግንባር ናቕፋን ወይ ብዝቐባዊ ግንባራት ግን ብሓድሽ ኣተሓሳስባን ክብረታትን ተሃኒጹ ክብል ይኽእል። ብዛዕ ፖለቲካዊ ትምህርቲ ኣሎ፣ ኣካዳሚያዊ ትምህርቲ እውን ኣሎ። ስጋዕ ሓምሻይ ክፍሊ ደረጃ ኣብቲ ግንባር ዝመሃረሉ ግዜ ነይሩ። ሕጂ ኩሉ እቲ ህይወት ዋርድያ ገዲፍካ መዓልታዊ ንጥፈታትካ ኢኻ ተካይድ። ኣብ ትምህርቲ፣ ኣካዳሚያዊ ትምህርቲ፣ ፖለቲካዊ ትምህርቲ፣ ካልእ ዝኾነ ይኹን ክመጽእ ዝኽእል። ድሕሪኡ እውን እቲ ናይ ህዝባዊ ግንባር ናይ መርዓ ሕቶ ስለ ተፈቒዱ ዝነበረ፣ መርዓታት እውን እመጽእ፣ ተጋደልቲ ዝዛመዱ፣ መርዓ ግበር፣ ብብርጌድ ተጠርኒፍካ። ኣብዚ እቲ ማሕበራዊ ህይወት ንሰሙን ሓደ ወርሒ ካባኻ ተፈልዮም ኣዕርፉ፣ ንስኻ እቲ ኩሉ ቦታ ናቶም ትሽፍን። ሕጂ እቲ ናብራሲ ኩሉ ተማልኦ። እንታይ እዩ ዝረኣየካ ሕጂ? በቲ ትስዋእ ኣለኻ፣ ትውጋእ ኣለኻ፣ ታሪኽ ትሰርሕ ኣለኻ። ታሪኽ እናሰራሕካ ግን በቲ ሓደ ሸነኽ ከማን ሓያል መሪሕነት ከም ዘለካ ዘረድእ እንታይ እዩ? እዚ ማሕበራዊ ህይወት እውን ቁሩብ ቦታ ክረክብ ከም ዘሎ ተባሂሉ ከዓኒ ንባዕሉ እቲ ተጋዳላይ ኣብ ከምኡ ኣብ መርዓ ኣብ ክልተ በቲ ብጾት ኢኻ በቲ ኸዓ ሰብኣይን ሰበይትን ኮይንካ ትኸደሉ ደረጃታት እውን መጽእ ነይሩ። ሕጂ እዚ መስል ነይሩ እቲ ህይወት ኣብቲ ማሕበራዊ ህይወት። ሓደ ናቲ ካብቲ ስራሕ እዩ። ካልእ እዚ ናይ ስራሕ ድፋዕ ምስራሕ እዩ። ረሃፅና ብደምና ዝብል ጭርሖታት ጌርካሲ ኣግራብ ካብ ርሑቕ ቦታ እናቆረፅካ ነቲ ድፋዕ እዚ ነቲ ህያው ስራሕ ናይቲ ድፋዕ ከዓ ንህይወትካ ንምክልኻል ዝግበር ዝነበረ ሓደ ካብቲ ወሳኒ ስራሕ እዩ። ልዕሊ ኩሉ ግን ግምት ተዋሂብዎ ብመራሕቲ ናይቲ ግንባር ግምት ተዋሂብዎ ዝኸይድ ዝነበረ ትምህርቲ እዩ። ነፍሲ ወከፍ ተጋዳላይ በቲ ዓቕሙ ክመሃር። ኣብዚ ሕጂ ኣብ ነፍሲ ወከፍ ብሪጌድ ኮሚተታት ነይሮም፣ ዳይሬክተራት፣ መምሃራን ዳይሬክተራት፣ እቶም ብዲግሪ ዝተመረቑ፣ እቶም መማህራን ከዓኒ ከምኡ። ኤርትራዊት የናን ደጀና መበገሲት እያ። ናይ ኣስታት 2 ዓመትን መንፈቕን መድረኽ ጃላነት ነቲ ኣብ ጸሊም ኣፍሪቃ ደርማስ ወተሃደራዊ ዓቕሚ ዘዕበየን ናይ መላእ ማሕበረሰብ ዓለም ደገፍ ዝነበሮን ብዓብዩ ድማ ሕብረት ሶቪየት መራሒተን ኢደን ዘእተዋሉ ውግእ ሰፊሕ ናይ ሰብን ንዋትን ኣብ ምውዳድ እዩ ተጸሚዱ። ቅድሚ ናብ ውግእ ምእታዉ ምቹእ ሃዋህው ክረክብ ተዳልዩ። ካብ ውሽጢ ኢትዮጵያ ዝብገስ ናብ መላእ ዓለም ዝዝርጋሕ ሰፊሕ ፖለቲካውን ዲፕሎማስያውን ጎስጓሳት ኣካይዱ። ኣብቲ ጽዑቕ ፕሮፓጋንዳዊ ዘመተታት ነቲ ዘካይዶ ሓድሽ ወራር ኣፍልጦ ከውህቦ ጽዒሩ። ነቲ ወራር ናይ ህዝቢ ደገፍ ከም ዘለዎ ንምምሳል ድሕሪ ተኸታታሊ ኣኼባታት ናይ ኣስመራ ማኒፌስቶ ፈንዩ። ደርጊ ብምሉእ ሓይሉ ብፖለቲካ ንዓና ክንጽለና እዩ ናብ ሙሉእ ዓለም ዝዝርግሕ ነይሩ። ናብ ሙሉእ ዓለም ዝገብሮ ዝነበረ ዘመተ ዳርጋ ድሕሪ ሕጅስ ህዝባዊ ግንባር ሰውራ ኤርትራ ኣይክህሉን እዩ ኣብ ምባል በፂሑ። ኣብ መወዳእቲ ከዓ እዛ ናይ ማኒፌስቶ፣ ናይ ኣስመራ ማኒፌስቶ ገይሩ ንሻድሻይ ወራር ተበገሰላ እያ ነይሩ። እዚ እቲ ብወገን ጸላኢ ዝነበረ በዳሂ ወይ ከዓ ንኩሉ ዝትንክፍ፣ ንዓና ጥራይ ዘይኮነስ ንምሉእ ዓለም ኣብ ዘሎ ኤርትራዊ ዝትንክፍ፣ ዋላ ነቶም ምሳና ቁሩብ ዝመጻደቑን ከሰንብዶም ዝኸኣለ ሕቶታት እዩ ነይሩ። እቲ መምርሒ ተቐቢሉ ከምዚ ኣሎ ንኽብል እንተደይኮይኑ፣ ዳርጋ እቲ ተጋዳላይ ሲ ኩሉ ባዕሉ መሪሕ ተራ እዩ ዝጻወት ኢኻ ክትብሎ ትኽእል። ደሰክፈካ ነገር የለን። ምክንያቱ ኩሉ እቲ ተጋዳላይ እንታይ ክገብር ኣለዎ? ነዚ ኩነታት እዚ ሲ ከመይ ገይሩ እዩ እቲ ብሉጽ ክብርታቱ ዓቂቡ እቲ ሕማቕ ዝኾነ ባህልታትን ክብርታትን ከዓ ክእሎ ከም ዘለዎ ንዝብል ሕቶ ኩሉ ተጋዳላይ ባዕሉ እዩ ዝምልሶ። ምክንያቱ ዝኾነ ይኹን ዘሰክፍ ተጋዳላይ ኣይነበረን ኣብቲ እዋንቲ። ኣዝዩ ሓያል ዝኾነ ተጋዳላይ ኩሉ ነናቱ ዕላምኡ እንታይ ክገብር ከም ዘለዎ፣ ጥሜት ምጻእ፣ ዕርቃን ምጻእ፣ ቁማል ምጻእ፣ ዝመጸ ተመጸሲ በታ ዘላትካ ጌርካ ከመይ ጌርካ ነቲ ኩነታት ክትብድሆ ከም ትኽእል ዘይፈልጥ ተጋዳላይ፣ ዘይሓስብ ተጋዳላይ ኣይነበረን። ትንኩፍ ተጋዳላይ ዝበሃል ሲ ኣይነበረን። ሕጂ እኳ ብሉጽ ክብርታት ከምዚ ክንዕቅብ ኣለና፣ ንሕና ከምዚ ክንሰርሕ ኣለና ክትብል እንድሕር ኮይንካ እኳ ኣዝዩ ነቲ ኩነታት ዘይርዳእ ሰብ ደሸግር እንተሊካ ኢኻ ትሽገር። ሕጂ ንኸምኡ ደሸግር ተጋዳላይ ኣይነበረን ኣብቲ እዋንቲ። ንኩሉ ነገር ባዕሉ እዩ ዝምልሶ ተጋዳላይ። ሓደ መራሕ መስርዕ ኣሎ፣ ሓደ መራሕ ጋንታ ኣሎ፣ መራሕ ሓይሊ ኣሎ፣ መራሕ ወጠን ኣሎ። እቲ ክመጽእ ዝኽእል እንታይ ክንገብር ኣለና፣ እንታይ ተበግሶታት ክህልወና ኣሎ፣ መምርሒታት ክህብ፣ ክጥርንፍ፣ ክኣሊ እንተዘይኮይኑ፣ ከምዚ ኮይኖም ኣለዉ እሞ ከምዚ ክገብር ኣለኒ ገለ ኢልካ ደሰክፍ ነገር ኣይነበረን። እቲ ብጻይነት ልዕሊ ኩሉ ኣሎ። ስነ ኣእምራዊ ኪናት ብዝተወደበ፣ ብዝሓየለ ኣገባብ ይጥቀመሉ እዩ። እዚ ምናልባት ከም ኣካል ሓደ ወታደራዊ ክፋል እንተሪኢኻዮ ቀሊል ኣይኮነን። ሕጂ እቲ ዝዓበየ ናይ ስነ ኣእምራዊ ኲናት ጎስጓስ ዝተራእየሉ ሻድሻይ ወራር እዩ ክበሃል ይከኣል። ብተርእዮታት ክትገልጾም ከለኻ፣ ኣብቲ እዋን እቲ ብመዳፍዕ ዝድርበ ወረቓቕቲ ናይ ኢድኩም ሃቡ፣ ምሕረት ይብሃኩም ኣላ ኣብዮታዊት ኢትዮጵያ ወዘተ ዝበሃል፣ ብነፋሪት ዝድርበ፣ ኣብ ውግእ እውን ምስ ተጀመረ ወረቐት ናይ ምሕረት ሒዝካ እንተጸኒሕካ ምሕረት ክወሃበካ ከም ዝኽእል ናይ ምሕረት ወረቐት ተደርብዩ፣ ንነፍሲ ወከፍ ወተሃደር ናይ ጸላኢ መተባብዒ ንሰራዊቱ እውን ክኸውን ስለ ዝተሓስበ ማለት እዩ። ገመድ ተዋሂብዎ ነፍሲ ወከፍ ወተሃደር ተጋዳላይ ኣሲሩ ክመጽእ ማለት እዩ። ስለዚ ኣዝዩ ዓቢ ዝኾነ ስነ ኣእምራዊ ኲናት እዩ ኣካይዱ። እቲ ናይ ቅመማዊ ጋዝ ዝበሃል እውን ዋላ እኳ ኣብ ማሕበረሰብ ዓለም ክውንጅሎ ከም ዝኽእል እንተፈለጠ ግን ብውሽጢ ውሽጢ ከቢድ ጎስጓስ እዩ ኣካይድሉ። ናይ ደርግ ፋሽስታዊ ናይ ሻድሻይ ወራር ምቅርራባት ኣተኲሩ ብምርኣይ፣ ነዚ ወራር እዚ ንምምካት ዘዋቕዑ ውጥናት ኣውጺኡ ኣሎ። ይኾምሩ ኣጽዋር ይጓረቱ ሰራዊት ኣኸይ ናይ ላዕሊ ናይ ኣጋር የውሕዙ እውን ኣማኸርቲ መራሕቲ ናይ ወራርኾ ኣነ ኣይዕጸፍን ኣነ ኣይደንንን ፈጺመ ይንበርከኽ። ሻድሻይ ወራር ሓደን ንጹርን ሽቶ ሒዙ እዩ ተበጊሱ። ንህዝባዊ ግንባር ሓንሳብን ንመወዳእታን ክድምስስ ነቒሉ። እዚ ወፍሪ ቀይሕ ኮኾብ ብዝብል ስም ተጠሚቑ፣ ብናይ ከበባ ስልቲ ውግእ ኣብ ውሽጢ ክልተ ሰለስተ ሰሙን እቲ ኲናት ክዛዘም ተወጢኑ። ቅድሚ እቲ ውግእ ምጅማሩ እውን ነቲ ኣብ ሙሉእ ኤርትራ ተዘርጊሑ ቀጻሊ መጥቃዕትታት ዝፍጽም ዝነበረ ናይ ደባይ ኣሃዱታት ህዝባዊ ግንባር ንምድኻም ኣብ ታሕሳስ 1981 ናይ ምድህላል ውግእ ከፊቱ። ዕላማኡ ከይወቕዐ ተሪፉ። እቲ ስነ ኣእምራዊ ምቅርራብ እቲ ዝዓበየ ካብቲ ጽዋር ናይ ህዝባዊ ግንባር ሽዑ ናይ ብሓቂ ጎስጒሱ ብዓቕሙ ከዓ ቀሪብ እዩ። እቲ ዝርካቡ ብረቱ፣ እቲ ዝርካቡ ሰራዊቱ ብኸመይ ክገጥሞ ህዝቢ፣ ዋላ እኳ ጀማሂር እውን እንተኾነ ብመጠኑ እዚ ምውድዳብ ገብሩ ነይሮም እዮም። ኣብ ህዝቢ ጉስጉስ ነይሮም እዮም፣ ይቕርብዎ ነይሮም እዮም። ብሞራል ይኹን ብዓቕሚ ይኹን ነቲ ሻድሻይ ወራር ብኸመይ ክፈሽል ከም ዘለዎ ነቲ ህዝቢ ውድብዎ ስለ ዝነበሩ ህዝብን ሰራዊትን ሲ ሰፊሕ ዝኾነ ስነ ኣእምራዊ ምቅርራብ ገይሩ ጸኒሑ ማለት እዩ። ሻድሻይ ወራር ብፍላይ ካብቲ ኲናቱ እቲ ዝኸፍአ እቲ ተሃዲዱን እቲ ስነ ኣእምራዊ ኲናት ዝነበረ እቲ ዝኸበደ እዚ ነይሩ። ንግሆ ንግሆ ቅመማዊ ጋዝ ዘጸልል እዩ፣ ዘጽምም፣ ዘዕውር፣ ከምዚ ዝብል ብዙሕ ውሳት ይመጻካ እሞ ኣንጻር እዚ ኸኣ እንታይ ክንገብራ ንኽእል ቀዲም ጠቒስዋ ነይሩ ኮሎኔል እድሪስ ፈሓም እዩ። ፈሓም እዚ ዕንጨይቲ እዚ ሓይሽ፣ እዚ ዕንጨይቲ እዚ ዕንጨይቲ እንዳቀያየርካ ካልእ ማስኬራ፣ እቲ ማስኬራ በብዓይነቱ ገለ ቤትሮ እንዳእተኻሉ፣ ገለ ካልእ ፍንጫ፣ ገለ ምስ ኩሉ ዝሰማማዕ እንዳገበርካ በብእዋኑ ካብ ግዜ ናብ ግዜ እናማዕበልካዮ እዚ ቃልሲ እዚ ይካየድ ነይሩ። ኣብዚ እዋን እዚ ኣዝዩ ጥሜት ነይሩ እዩ፣ ከቢድ እዩ ነይሩ። ነይሩ ኣበይ ኢኻ እሞ ክተብል? ምናልባት ንሕና ብፍላይ ኣብ ናህና 77 ቦታታት ጎላጉል ስለ ዝነበርና ኣብቲ ሩባ ማይ ዘለዎ ጀራዲን ጌርና ኮሚደረ ንበልዕ ነርና። ደፍረናዮ ኮሚደረ ብጣዕሚ እዩ እሱ። ኮሚደረ በሊዕኻ ግን ሰዓት የጽንሐካ፣ ሽዑ ሽዑ ዝሃልኽ ድፋዕኻ ኣሎ፣ ስራሕ እዩ። ኮሚደረ እናበላዕካ ድፋዕ ክሰርሕ ኣይትኽእልን እያ። ግን ኩሉ ግዜ እታ ጉጅለ ትሰርሕ ኣላ፣ ትኽዕት ኣላ፣ በቲ ሓደ ረሓባ ኮሚደረ ዳሪኻ ኣላ ክትመጽእ። ተብልዓ ከምኡ እንዳበልና ንኸይድ ነርና። ሰሓቕን ጸወታ፣ ኣስተምህሮታት ንዚ ንወራር ከመይ ገይሩ ከም ዝፈሽል፣ ኣንጻር ናይ ቀመማዊ ጋዝ እንታይ ኢና ክንጥቀም ዘለና፣ መርፊ፣ ነንሕድካ ትወጋጋእ፣ ሰበይቲ ተላትካ ወይ ተዛሚትካ እንተላትካ፣ ንስኻ ንዓ ትወግኣ፣ ንስኻ ንዓ ክትወግኣካ። ነንሕድካ ካልእ እውን ከምኡ ትብል፣ ብፍልይ ኢለ ዝገልጻ ዘለኹስ፣ ኣነ ስለ ዝነበረትኒ ማለት እዩ። ንሳ ትወግኣኒ፣ ኣነ ወግኣ ነይረ። ካልእ ግን ነንሕድካ ትዋጋእ። ኣብ ሰለፍ፣ ንባዕልኻ እውን ከም ትውጋእ ትገብር። ምክንያቱ ሲ ነብስኻስ ባዕልኻ ትሕክም ኣለካ ማለት። ሓኪም ኩሉ ግዜ ድሕሪ ክጎየ ይኽእልን እዩ። እሱ እውን ክውጋእ ይኽእል እዩ። ሕጂ ንስኻ ንከባቢኻ ከተድሕን፣ ንባዕልኻ ክትድሕን ምእንቲ ከምዚ ኩሉ ግዜ ኣስተምህሮታት፣ ሞራል ዝህብ ሰሚናራት፣ ካልእ ማለት ይካየድ። ኣብቲ እዋን እቲ ዝነበራ ብርጌዳት፣ ብርጌድ 51፣ ብርጌድ 58፣ ብርጌድ 77 እየን። ሓደ ብርጌድ ከኣ፣ ሓደ በጠሎን ከኣ ናይ ብርጌድ 76 ማለት እዩ። ብርጌድ 70 ኣካል ናይቲ ግንባር እኳ እተነበረት፣ ሽዕኡ ኣብ ግንባር ባርካ ተመስሪቱ ስለ ዝነበረ ኣብኡ እያ ነይራ። ስለዚ መጀመርታ በዘን ብርጌዳት እዚኣተን ኢና ተበጊስና። ጸላኢ ከኣኒ ሰለስተ ክፍለ ጦራት እዩ ኣሰሊፉ ማለት እዩ። ሳልሳይ ክፍለ ጦር፣ 17 ክፍለ ጦር፣ 22 ክፍለ ጦር ማለት እዩ። ኣብዚ ሕጂ ክጥቀስ ዘለዎ ክሕለፍ ዘይብሉ እንድሕሪ ክትሪኦ ዘለካ እንታይ እዩ? ብወገንና መሰረታዊ ለውጢ ናይ ዓቕሚ ሰብ የለን። እዘን ዝጠቐስክወን ብርጌዳት እየን። ምናልባት ምስቲ ክብደት ናይቲ ወራር ገለ ገለ ካብቲ ክፍልታት ናይ ውድብ ኣብዚ ኣሃዱታት እዚ ዝተወዝዑ ነይሮም እዮም። ግን ብዙሕ መሰረታዊ፣ እቲ ብዝሒ መሰረታዊ ጌርካ ዘይትርእዮ ማለት እዩ። እቲ ምጥንኻር ዝበሃል ሲ እዚ እምበር ካልእ ዝኾነ ነገር ኣይነበረን። ኣብ ናይ ጸላኢ ለውጢ እንድሕሪ መጺእካ ግን እንታይ እዩ? 22 ክፍለ ጦር ተራራ ክፍለ ጦር እዩ ወይ ሬንጀር ፎርስ እዩ። እቲ ዝለዓለ ታዕሊም ዝጸገበ፣ ነቲ ክንጠቕሶ ዝጸናሕና ጸላኢ ብግጉይ ኣተሓሳስብኡ ጎቦታት ናይ ሳሕል እዮም ከምዚ ዝገብሩ ዘለዉ ዝብል ኣተሓሳስባ ነቲ ሰራዊት ዘታልለሉ፣ ነዚ ክፈትሕ እዩ ተባሂሉ ናይ ውግእ፣ ናይ ጎቦ ውግእ ዝተማህረ ሰራዊት ማለት እዩ። ተራራ ክፍለ ጦር፣ ጎቦ ማለት እዩ ተራራ ብኣምሓርኛ። ነዚ ንምፍራስ ተባሂሎም ዝተዓለሙ ሰራዊት እዮም። ስለዚ ኣብ ውሽጢ ግንባር ናቕፋ ክንደይ ሓደ ክፍለ ጦር ተጠናኺሩ ክንብል ከለና ዓቕሙ ክንደይ ነይሩ? 11,500 ነይሩ ማለት እዩ። ካብ 11,500 ነይሩ ሓደ ክፍለ ጦር። እዚ ብኣቃውማ እቲ ዝበዝሐ ክፍለ ሰራዊት ኣብ ታሪኽ ናይ ጸላኢ እዩ እውን። ንሕና ከምቲ ዝጠቐስኩልካ ጠቕላላ ዓቕምና እውን ክንድኡ በጻሕ ኣይነበረን። የሰሜኑ ግንባር ጀግኖች፣ እነዚህን አሻንጉሊቶች አይቀጡ ቅጣት ቀጥታችሁ፣ አንኮታኩታችሁ፣ አሽመድምዳችሁ፣ ሰባብራችሁ በመቀበሪያቸው በሳህል አውራጃ ሰብስባችኋቸዋል። ዛሬ የሚቀራችሁ አፈር ማልበስ ብቻ ነው። ውድ ጓዶች፣ በአጠቃላይ ዛሬ ጠላት ተከቧል። አከራካሪና ቁልፍ ናቸው የሚባሉ ቦታዎችና መቃረቢያዎች ሁሉ በወገን ኃይል ይዞታና ቁጥጥር ስር ናቸው። ወሳኙ ማጥቃታችን የሚሰነዘረው እንደ ወትሮው ከአንድ ወይም ከሁለት አቅጣጫ ብቻ ሳይሆን ከሰባት በላይ በሆኑ ቦታዎችና አቅጣጫዎች በአንድ ጊዜና በአንድነት ነው። ወተሃደራዊ ስርዓት መንግስቲ ኢትዮጵያ ንወፍሪ ቀይሕ ኮኾብ ክሳብ ዝጅምሮ ብዘይ ዕረፍቲ ናይ ኣየር ደብደባት ይፈሊምዎ። ንመጀመርያ እዋን ኣንቶኖቭ ተራእየን። ሙሉእ ለይቲ ኒን ክብላ ንሓደ ወርሒ ሙሉእ ቀጺለን። ብዘይ ዕረፍቲ ሰማያት ባሩድ፣ መሬት ቃሬት ክሽትት ተፈቲኑ። ብወገን ህዝባዊ ግንባር ነቲ ክስዕብ ዝኽእል ወራር ንምፍሻል ብዓቕሚ እቲ ውድብ እኹል ምድላዋት ክግበር ዕድል ተረኺቡ እዩ። ብዓቢኡ ሰፋሕቲ ሰሚናራት ዕላማን ናይ መወዳእታ ሸቶን ናይቲ ወራር፣ እቲ በብግዚኡ ዝካየድ ሰፋሕቲ ስነ ኣእምራዊ ውግኣት፣ ኣብቲ ወራር ክመጽእ ዝኽእል ፍሉይ ነገራት እንተላይ ቀመማዊ ጋዛት ብኸመይ ከም ዝፈሽልን ስነ ኣእምራዊ ድልውነት ዘረጋግጽ ህንጸት ኣእምሮ ተኻይዱ። ጸላኢ ነዚ ሻድሻይ ወራር ንኣና ንምጥፋእ ሰፊሕ ምድላዋት ክገብር 2 ዓመት ይወስድ። ኣብዚ እዋን እዚ ንሕና ብኣንጻሩ ኸኣ እዚ ዘይበሃል ምልመላ ንገብር። ኣጽዋር በብዓይነቱ ንምሃር፣ በዓል ብሬን ብሬን ንምሃር፣ በዓል ኣርቢጂ ኣርቢጂ ምሃር፣ በዓል ፈንጂ ፈንጂ ምሃር፣ በዓል ንእሽቶ ብረት ንእሽቶ ብረት፣ ከቢድ ብረት ከቢድ ብረት ምሃር፣ ኩሉ ትምህርትና ነጻፍፍ፣ ኩሉ ጽዋራትና ንዳሎ፣ ዝኣክል ምድላው ከኣ ንገብር ንሕና ማዕረ እዩ። ብኣንጻሩ እዚ ጋዝ ክገብር እዩ፣ ጋዝ ክድርቢ እዩ ተባሂሉስ፣ እዚ ፈሓም ማስኬራታት ጌርና ክሳብ ነብስኻ ባዕልኻ ወጊእኻ ከም ትከላኸል ዝገብር ዓይነት ምድላዋት፣ እዚ ዘይበሃል ምድላዋት ተገይሩ። ምኽንያቱ ሕጂ ክሕዛና እየን ወይ ክሕዛና እየን ወይ ክንስዕረን ኢና፣ ወይ ክቕትላና እየን ወይ ክንቀትለን ኢና። ኣብ ሓደ እያ ደላ ማለት እዩ። ነዚ ግን ሰብ ተቐቢልዎን ተረዲእዎን ኣሚኑሉን ጠጠው ኢሉ ጸኒሑ ተገቲርዎ። ብኣንጻር ሕጂ ካብቲ ዝተኻየደ ጎስጓስ ንታሕቲ ኮይኑ ጸኒሕና። ንሕና ንጽበዮ ካልእ። ባዕሎም እዚ እንታይ እዩ ክገብረና እዩ ኢልካ ክብ ኣቢልካ ጸቢናዮ ጸኒሕና። ብኣንጻሩ ግን ኣብቲ ማእከላይ ግንባር ናቕፋ ግን ከቢድ ዝኾነ መጥቃዕቲ፣ ከቢድ ተደራራቢ ውግኣት ኣካይዱ እዩ። ክብደቱ ቀልጢፉ እዩ ተጸጊዑ፣ ቀልጢፉ እውን እዩ ድፋዕና በዓል ሳልፈር ጥሒሱ ኣትዩ። ኣብዚ ሳባ እንዳ ወፍያት እዩ ዝበጽሕ። ኣብዚ እንዳ 58 እዮም ነይሮም። ከቢድ ኩናት ዝካየድ፣ ንሕና ሕጂ ምሸት ለይቲ ስለ ዝኣተና ንጸጋማይ ንኔው፣ እዚ ታባ፣ እዚ ጽርግያ ዓልሒጎ ናብኡ ንኸይድ፣ ካብኡ ኖ ንየማን ተመለስ፣ ንድሕሪት ተመለስ፣ በዚ ኺድ ግን ኣብ ኮለል ነይሩ ኮይና እንዳ 58 ወጋሕታ ኣርኪብና ኣሎ። ናይ ብሓቂ እታ በጦሎኒ ናይ እንዳ 58 ክልተ በጦሎኒ ናብኡ ነይረን መስለኒ፣ እዘን ክልተ በጦሎኒ ተዳኺመ እየን። ንጸላኢ እውን ዝኣክል ሃስየን እየን። ጸላኢ ከምታ ዝበላ ኣንቲዩ ኣቐዲሙ እድሪስ ኣብታ ካብ ሳልፈር ምስ ሰገረ ትኽ ኢሉ ንናቕፋ ታባላ ድሕሪያ ታባሃት የለን ሓፀርቲ ኣብዚኣ መፂኡ ባንዴራ ተኺሉላ። ንሕና ዝዋእቲና እንዳ ውፍያት ተካ ኣርኪብና ማለት እዩ። እንዳ 58 ተኪእናዮም ሰዊና ኣለዉ ካብ ይርሓቑን ሙሉእ ምዕልቲ ኩናት ክካየድ ውዒሉ። እቲ ኩናት እንዳፀዓቐ ንፀጋም ገፁ እዩ ዝኸይድ። ኣብዚ ኩናት እዚ እንዳ ውፍያት ን10 እዋን ይሃጅም፣ ንሕና ንከላኸል፣ መለሽና ነጥቅዕ። ኣብ ከምዚ ክልተ ምዕልቲ፣ ኣብቲ ካልኣይ ምዕልቲ ነዚ ቦታ እዚ ሰጊርናዮ። እታ ባንዴራ እውን ወሪዳ። ባንዴራ ንሃጅም ክንወርዳ ክንብል መልሰና ከምዚ ዝነበረ ኣብ መወዳእታ ባንዴራ ወሪዳ፣ ጸላኢ እውን ንድሕሪት ክድፋእ ንሳልፈር ገጹ ክምለስ ክኢሉ። ቦቢሉ ንናሮ ኢኻ ሳልፈር ተመጺስ ንናሮ ኢኻ ትፍትፎ ማለት። በዚ እዚ ቦታ እዚ ብኸምዚ ይካየድ። ይኾምርዉ ኣጽዋር ይጓረቱ ሰራዊት። ፍሉይነት ሻድሻይ ወራር ወተሃደራዊ ስርዓት ኢትዮጵያ ናይ ጃህራን ረኣዩለይን ስምዑለይን ኣዋጃት ዝነበሮ ውግእ ከፊቱ፣ ብዓቢኡ ቀመማዊ ኲናት ክጥቀም ምዃኑ ኣፍሊጡ። ማሕበረሰብ ዓለም ዝኾነኖ ውጉዝ ጋዛት ኣብቲ ውግእ ከውዕሎ ምዃኑ ብዕሊ ተፈሊጡ። ማዕከናት ዜና ዓለም ነዚ ሓበሬታታት እዚ ብሰፊሕ የቃልሖ ነበራ። ማዕረ ማዕረ እዚ ብወገን ህዝባዊ ግንባር ነቲ ዝመጽእ ኩሉ መድያዊ ኲናት ምግጣም ዝመጣጠን ምድላዋት ክገብር ተራእዩ። ደርጊ ካብቲ ሕጂ ኣኪብዎ ዘሎ ኩምራ ሓጺን ንላዕሊ እውን ክእክብ ኣይክእልን እዩ። ከም ኩሎም ኣድሓርሓርቲ ስርዓታት ድማ ኮፍ ኢሉ ውድቀቱ ክጽበ ስለ ዘይክእል ገለ ሓድሽ ፈተነታት ክገብር ይግደድ ይኸውን። ካብቲ ኣቐዲሙ ዝተገልጸ ኣገባባት እቲ ዝቐለለ ፈተነ ክኸውን ዝኽእል ቀመማዊ ኲናት ምክያድ እዩ። ኣብ ምክልኻል ናይ ቅመማውያን ጋዛት ኣዚኻ ትኩር ምዃንን ካብ ሃንደበታዊ መጥቃዕቲ ምጥንቃቕን ከይተሸበርካ ብርግኣት ብዘይምንቅስቓስን ምድላዋትካ ምጅማር ኣዝዩ ኣገዳሲ እዩ። ሓንቲ ጽሪቲ ጨርቅን ማይን ምሓዝ። እዚ ኸኣ ዓይኒ ቀጭቀጭ ምስ ዘብልን ምስ ዝነብዕን ብቑሩብ ማይ ንምግጫቡን ጨርቂ ኣጠልቂኻ ኣብ ዓይንኻ ንምግባርን እዩ። ብጨርቅን ፈሓምን ፕላስቲክን ዝተሰርሐት ማስኬራ ምድላው። ብተወሳኺ ብፕላስቲክ ዝተሸፈነ ቅያር ፈሓም ምሓዝ። እሞ ድሕሪ ነፍሲ ወከፍ ምብካል ፈሓም ምቕያር የድሊ። ኣብ ከምዚ ዝበለ ኩነታት ነፍሲ ወከፍ ተጋዳላይ ሓኪም ናይ ነብሱን ብጻዩን ስለ ዝኾነ ኣወጋግኣ መርፍእን ግቡእ ኣጠቓቕማ ናይቲ ዝወሃቦ መድሃኒትን ፈሊጡ ይጸንሕ። ኣብ ስንጭሮታት ንዝኽዘን ናይ መግቢ ዓይነትን ዝስተ ማይን ዝበዝሐ ጻዕቂ ናይ ጋዝ ስለ ዝረኽቦ ፍሉይ ጥንቃቐታት ምግባር የድሊ። ዝብላዕን ዝስተን ኣየር ክኣትዎ ኣብ ዘይክእል ቦታ ይዕጾ። ዒላታት ከኣ ብተመሳሳሊ ኣገባብ ይኽደን። ብዝኾነ ምኽንያት ምስ ዝብከል ግን ዋላ ኣብሲልካ ኣይብላዕን። በዚ ተመሪዘን ንዝሞታ ጤለ-በጊዕን ካልእ እንስሳታት ክብልዓ ኣይግባእን። ኩሉ መሰናኽል ክንሰግሮ ኢና። ጸላኢ ናይ መወዳእታ ሸቶኡ ናቕፋ ክገብር እንተፈቲኑ፣ ናቕፋ ኸኣ ከም ናይ መወዳእታ ናይ ሰውራ ኤርትራ ክርእያ እንተፈቲኑ፣ ይርእያ ስለ ዝነበረን፣ ነዚ ኣተሓሳስባ እዚ ናቕፋ ኸኣ ክትተሓዝ ከም ዘይብላን ሰውራ ኤርትራ እውን ዝድምሰስ ከም ዘይኮነ ከርኢ ስለ ዝነበሮ፣ ተጋዳላይ ብሓደ ኣተሓሳስባ፣ ብሓደ ሞራል፣ ብሓደ ስነ ምግባራዊ ኣከያይዳን ክብርታትን ዝተሃነጸሉ እዋን እዩ ክበሃል ይከኣል። በዚ ኣተሓሳስባታት እዚ ካልእ፣ ኣብቲ እዋን እቲ እውን ዕድል ተረኺቡ፣ ተዛማዲ ዕድል ተረኺቡ እዩ። ኣብ ዝሓለፈ ዓመታት እንተርኢናዮ፣ ቀጻሊ ውግኣት፣ ዕረፍቲ ዘይብሉ ውግኣት ስለ ዝነበረ፣ ብሓባር ፖለቲካዊ ገስጋስ ዝካየደሉ፣ ፖለቲካዊ ንጥፈታት ዝካየደሉ፣ ኣካዳሚያዊ ንጥፈታት ዝካየደሉ፣ ስፖርታዊ ንጥፈታት ዝካየደሉ፣ ካልእ ካብኡ ሓሊፉ እውን ኣብ ቁጠባዊ ንጥፈታት ወይ ኣብ ማሕበራዊ ህይወቱ ብዝሰፍሐ ደረጃ ህይወት ዝለበሰሉ እዋን ስለ ዝነበረ፣ እቲ ናይ ተጋዳላይ ጽንዓት፣ ኣተሓሳስባ፣ ክብርታት ኣዝዮም ተሃኒጾም ክብል እኽእል ኣብዚ መድረኽ እዚ ማለት እዩ። ውባቶ ሩብላሊ ብላሌን ጥያራን እታ ላክፍ ዐላ ታማ ጀዲደት ለመጠት ሱሳይ ወራር ቀደማ ወራር ላሊ ላሊ ለመጋቦ በዲር ላሊ ቱ ሸቀ እንተ ላሊ ቱ ሕና ኣምዕልና ላሊ ታይኮን እባ ሸቁል ዐለ ወይነ ላሊ ጥያራት እቡ መጸለን ኒን እምብለን ውብለን ለመጋቦ ወደጄናትና ግለ ዛብጥ ኣብ ጥያራ ቀዝፍ ወዲ ዐላ ደብዳባት ወዲ ዐላ ፈእሊ ዛቱ ብሐድ ዛቱ ርኤካሁም ገተው ክድልሀይ ክቡድ ቱ። ሐተ ለኢት ተምተም ለዐለት እግልና ሚት፣ እብ ላሊ መካይንና እብ ላሊ ልትሐረካ፣ እብ ላሊ ተን ጋይሳ። ምግብና ናይነ እብ ላሊ ቱ። ዕያዳትና ወብዕድ ኩሉ ለደጀን ናይነ እብ ላሊ ቱ ሸቄ። አደይን ላሊ ትሽቀው መጸት። ላሊ ጥያራት እብ ኒን እንደ መጻ ቀዝፍ ወዳ። እሳት ሌት ምን ገብእ ላሊ ክርን ሰምዕከ አቅስኖ ትትበሀል ገብአት። ፈምን እለ ትከብድ አለቡ። እላማ ክብድት መርሐለት፣ ለእላማ ተዐዴናሃ።